वाला वाला दर्शन आइए हो यार 10 माहिती नको
ክተዝዎ ዘለኹም እዩ ዘሎ almost 10 ዓመት ዝተሰርሐ ክሽነ ዝሕብሪ ንቀይሮ ናቱ ፅቡቅ ኮንዲሽን 21 ሴንቸሪ ካቢኔት ኣብዚ ትሪእዎ ዘለኹም ሕብሪ ናብ ፃዕዳ ይቕይራሎ እዚ ፉል ስኮፕ ናይ ፕራይመሪ ድሕሪኡ ወይ ከዓ ኣብዚ ትሪእዎ ዘለኹም ማሽን ጌርካ ክትግልገል ይከኣል ማለት እዩ ገለ ካብቲ ስራሓት ገለ ክፋል ነዚ ይመስል ኣብ ከላይ ክፋል ከዓ እዚ እቲ ቀዳማይ ክፋል ካብ ቦትኡ ወፂኡ ተወልዊሉ ግሪሲ ዝነበረ ተሓቢኡ ኣብ ፕራይመሪ በፂሑ ኣሎ ብድሕሪኡ ዝመፅእ እናሃለየ ከዓ ከምዚ ዓይነታት ስራሓት ኣብ ከተማ ፊላደልፊያ ዝተሰርሐ ስራሓት ክትርኢ እናሃለየ ካልኦት ዝተሰርሐ ቪድዮ ብምእታው ክትሪኡ ትኽእሉ ኢኹም ሼር ላይክ ፎሎው ምግባር ኣይትረስዕ ደቂ ዓበይቲ ሰላም